ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ሰላም ዝኸበርኩም ሰማዕቲ፣ ሎሚ ዓርቢ 21 ለካቲት እዩ። ምክትታልኩም ብኽብሪ እናዓደምና ዜና ከነቐድም። ፈለማ ኣርእስታቱ። 10 ሚእታዊት ካብ ህዝቢ ኤርትራ ኣብ ስደት ከም ዝነብር ተገሊጹ። መራሕቲ ጅቡትን ርእሰ ምምሕዳር ፑንትላንድን ኣብ ጉዳይ ጸጥታ ተመያይጦም። ኡጋንዳን ሩዋንዳን ዛሕቲሉ ዝጸንሐ ዝምድነአን ንምሕዳስ ሎሚ ስምምዕ ክኸትማ እየን። ሬድዮ ኤረና። ኣብ ኤርትራ ብሰንኪ ዝቕጽል ዘሎ ናይ ግዜ ገደብ ዘይብሉ ግዱድ ዕስክርናን ሕሱም መነባብሮ ምልክን ስደት ኤርትራውያን ጉኑን ተርእዮ ምዃኑ ሂዩማን ራይትስ ዎች ገሊጹ። እቲ ኣህጉራዊ ተጣባቒ ሰብኣዊ መሰላት ኣብ ኩነታት ሰብኣዊ መሰላት ኤርትራ ብምትኳር ብ18 ለካቲት ንዝተጋብአ ኮሚቴ ፓርላማ ኤውሮጳ ምዕባለ ሰብኣዊ መሰላት ኣብ ዘቕረቦ ጸብጻብ፣ ኣብ ጉዳይ ኤርትራ ብምትኳር ዓመታዊ ኣብ ዘካየዶ መጽናዕቲ ምምሕያሽ ሰብኣዊ መሰላት ከም ዘይተራእየ ኣነጺሩ። ንልዕሊ 15 ዓመታት ደሃዮም ዝጠፍአ ናይ እምነትን ፖለቲካን እሱራት ከም ኣብነት ብምጥቃስ ጸብጻቡ ዘቕረበ እቲ ትካል፣ ኣብታ ሃገር ብዘሎ ኩነታት ተስፋ ዝቖረጸ ህዝቢ ዋሕዚ ናብ ስደት ከም ቀዳማይ ኣማራጺ ይወስዶ ምህላው ኣገንዚቡ። 10 ሚእታዊት ካብ ህዝቢ ኤርትራ ኣብ ስደት ከም ዝነብር ድማ ንጸብጻብ ላዕለዋይ ኮሚሽን ስደተኛታት ሕቡራት ሃገራት ብምጥቃስ ኣረዲኡ። ኢትዮጵያ ኣብ ዝሓለፈ ክልተ ዓመታት ኣሽሓት ናይ ፖለቲካ እሱራት ምፍታሓ ዘዘኻኸረ እቲ ትካል፣ ምስታ ሃገር ናይ ሰላም ርክብ ጀመረት ኤርትራ ግና ኣብዚ ዝሓለፈ ዓመት ዝተፈትሐ ናይ ፖለቲካ እሱር ከም ዘየለ ኣመልኪቱ። መራሕቲ ኤርትራን ኢትዮጵያን ርክብ ካብ ጀመሩሉ እዋን ኣትሒዙ ብወገን ኤርትራ ዝኾነ ለውጢ ክመጽእ ብዘይምኽኣሉ፣ ዋሕዚ ኤርትራውያን ሓተትቲ ዑቕባ ናብ ኢትዮጵያ ወርሓዊ ናብ ልዕሊ 6,000 ዓሪጉ ከም ዘሎ ጸብጻብ UNHCR የነጽር። ኮሚቴ ፓርላማ ኤውሮጳ ምዕባለ ሰብኣዊ መሰላት ኣብ ህሉው ኩነታት ሰብኣዊ መሰላት ንዝቐረበ ጸብጻባት ድሕሪ ምስማዕን ምዝታይን፣ ሕብረት ኤውሮጳ ንኤርትራ ዝህቦ ልምዓታዊ ሓገዝ ቅድመ ኩነት ክገብረሉ ተላብዩ። ብዛዕባ ኩነታት ሰብኣዊ መሰላት ንምዝታይ ናብ ኤርትራ ንምብጻሕ መደብ ከም ዘለዎ እውን ኣረጋጊጹ። ፕረዚደንት ጅቡቲ እስማዒል ዑመር ገለን ፕረዚደንት ርእሰ ምምሕዳር ፑንትላንድ ስዒድ ዓብዱላህ ዳንን ኣብ ጉዳይ ጸጥታ ዘተኮረ ምይይጥ ኣካይዶም። ፕረዚደንት ርእሰ ምምሕዳር ፑንትላንድ ፕረዚደንት ጅቡቲ ብዝገበረሉ ዕድመ መሰረት እዩ ብሓያሎ ሚኒስተራት ተሰንዩ ብ18 ለካቲት ናብታ ሃገር ኣትዩ። ክልቲኦም መራሕቲ ብዝያዳ ዘተኮሩሉ ነጥቢ ብዛዕባ እቲ ኣብ ዝመጽእ ወርሒ መጋቢት ክዛዘም ምዃኑ ዝተገልጸ ንጅቡትን ፑንትላንድን ብስሉጥ መርበብ ኢንተርነት ዘራኽብ ኣብ ትሕቲ ባሕሪ ዝዝርጋሕ ፋይበር ወይ ጭሕጊ ምዃኑ ማዕከናት ዜና ካብ ከተማ ጋርወ ኣንፊተን። ጅቡቲ ዞባ ኣፍሪቃ ኤክስፕረስ 1 ወይ ድማ ዴር 1 ዝተሰምየ መርበብ ጭሕጊ ትሕቲ ባሕሪ 5,400 ኪሎ ሜተር ዝዝርጋሕ ኮይኑ፣ ንኬንያ፣ ሶማል፣ ርእሰ ምምሕዳር ፑንትላንድን ጅቡትን ዘራኽብ እዩ። እዚ 30 ቴራባይት ኣብ ሰከንድ ናይ ምትሕልላፍ ዓቕሚ ክህልዎ ምዃኑ ዝተገልጸ መርበብ፣ ኣብ ገማግም ባሕሪ ናይ ዝርከባ ከተማታት ሞምባሳ፣ ሞቓድሾ፣ ቦሳሶን ጅቡትን ካብ ዝቐውም ማእከላት ስሉጥ ምስግጋር ሓበሬታ ንምክያድ ከኽእል ትጽቢት ይግበረሉ። እንተኾነ፣ ጸጥታን ውሕስነቱን ሓደ ካብቲ ዘሻቕል ዛዕባ ምዃኑ ይዝረበሉ። ፕረዚደንታት ዩጋንዳን ሩዋንዳን ዛሕቲሉ ዝጸንሐ ዝምድና ክልቲኤን ሃገራት ዳግም ንምሕዳስ ሎሚ ዓርቢ 21 ለካቲት ስምምዕ ክኽትሙ እዮም። ኣብቲ ኣብ ዶብ ክልቲኤን ሃገራት ኣብ ዝርከብ ካቱና ጋቱና ዝካየድ ዝምድና ናይ ምሕዳስ ጽምብል፣ መራሕቲ ኣንጎላን ዴሞክራሲያዊት ሪፐብሊክ ኮንጎን እውን ክርከቡ እዮም። ፕረዚደንት ዮወሪ ሙሴቬንን ፕረዚደንት ሩዋንዳ ፖል ካጋመን ብመንጎኝነት ፕረዚደንት ኣንጎላ ዣኦ ሎሬንሶ ኣብ ከተማ ሉዋንዳ ሰለስተ እዋን ንናይ ዕርቂ ዘተ ከም ዝተራኸቡ ዝዝከር እዩ። ኣቐዲሙ እውን ኣብ ግንቦት 2019 ክልቲኦም መራሕቲ ብመንጎኝነት ፕረዚደንት ዴሞክራሲያዊት ሪፐብሊክ ኮንጎ ፌሊክስ ትሸድስኪ ተመሳሳሊ ርክብ ኣካይዶም እዮም። ተቓወምቲ ሓድሕዶም ብምድጋፍ ክወቓቐሱ ዝጸንሑ መራሕቲ ዩጋንዳን ሩዋንዳን ካብ ዝሓለፈ ዓመት ኣትሒዞም ክሳብ ዶብ ምዕጻው እዮም በጺሖም። ብሰንኪ ምዕጻው ዶባት ድማ ካብን ናብን ክልቲኤን ሃገራት ዝካየድ ዝነበረ ሕጋዊ ንግድን ምልልስ ሰባትን ደው ኢሉ ጸኒሑ። ብመንጎኝነት መራሕቲ ኣንጎላን ኮንጎን ድሕሪ ዝተኻየደ ናይ ዕርቂ ዘተ፣ ኡጋንዳ ከም መርኣያ ጽቡቕ ድሌት ኣስታት 15 ሩዋንዳውያን ካብ ማእሰርቲ ኣቐዲማ ፈቲሓ። ሩዋንዳ እውን ተመሳሳሊ ስጉምቲ ክትወስድ ምዃና ይጥቀስ። ዝኸበርኩም ሰማዕትና፣ ዜና ኣብዚ ተፈጺሙ ኣሎ። ወትሩ ዓርቢ ብሻይ ገብረሃንስ እናተዳለወ ዝቐርብ መኣዝን ጥበባት ክስዕብ እዩ። ደጊመ ምክትታልኩም ዕድም። መኣዝን ጥበባት፣ መኣዝን ጥበባት፣ ወትሩ ዓርቢ ኣብ ራድዮ ኤረና። መኣዝን ጥበባት። ሰላም ዝኸበርኩም ተኸታተልቲ መኣዝን ጥበባት፣ ንሎሚ መቐጸልታ ናይቲ ዝሓለፈ ዓርቢ ዘቕረብኩልኩም ዕላል ምስ ጋዜጠኛ ከምኡ እውን ደራሲ በየነ ሰመረ ክኸውን እዩ። ሰናይ ምክትታል። ኣብዚ ተጻሒፋ ዘላ ጽሕፍቲ ነታ ዛንታ፣ ነታ ጓል ኣንስተይቲ፣ ነቲ ግዜ፣ ነቲ ትብሎ ዘለኻስ ትውክሎ ድያ? ከምኡ ዲኻ ኣሚንካ ብኸምኡ ክንሰግራ? ምኽንያቱ እንድሕር ካልእ ኣብነታት ኣምጺእና ካብቲ ዛንታ ክንወጽእ ኢና፣ ካብቲ ዘራኸበና እውን ክንወጽእ ኢና ማለት እዩ። ዝሓለፈ ዓርቢ ኣብዚ ኢና በጺሕና ነይርና። ካልኣይ ክፋልን ናይ መወዳእታን ይቕጽል። እወ፣ ኣነ እንታይ መሲልካ ክግበር ይኽእል እዩ ኢለ ኣሚነ ጽሒፈ ኣለኹ። ካልእ ከኣ እንታይ መሲልካ ልብ ወለድ እንድዩ። ቅመም ክኣቱ ዝኽእል ጽቡቕ እዩ ማለት። ሕራይ፣ ኦኬ። እንታይ ካልካ ኣለኻ ድሕሪኡ? ናይ ንቕሓት ትምህርቲ ተዋሂብዎም ነናብ ገዝኦም ከዱ ኢልካና። ናይ ድንቁርና ትምህርቲ ኸ ኣሎ ድዩ? ማለት ሲ እቲ ንስኻ ዝተጠቐምካሉ ቃላት ድዩ ምርዳእ ኣብኒ ድዩ ዝኾይኑ፣ ዋላ ኣይማእኸለን ነይሩ፣ ኣይማእኸለን ነይሩ ኣካዳሚያዊ ትምህርቲ ክኸውን ይኽእል፣ ፊደል ምቑጻር ክኸውን ይኽእል፣ ገለ። ኣነ እኮ በየነ ዝገርመኒ ወይ ከዓ ቁሩብ ከምዚ ገይረ እውን ክሓተካ ዝድርኸኒ ዘሎ ኮኒ፣ ማንም ሰብ ከም ዛንታ ክጽበ ኣይክእልን እዩ ካባኻ። ስለዚ ኣነ ብዕቱብ ክሓተካ ኣለኒ ማለት እዩ። ስለምንታይ ሸለል ኢልካ ኣሕሊፍካዮም ነዞም ነገራት እዚኦም? እሱ ጥራሕ ዘይኮነ ከዓ ንብዙሓት ሰባት ኢኻ ሂብካ፣ ንብዙሓት ሰባት ኣመስጊንካ ኣለኻ ኣብቲ መጀመርታ ገጽ። እንታይ እዮም ደኣ ሓጊዞምኻ ንዓኻ? ስለምንታይ ኢኻ ኣመስጊንካዮም እዞም ኩሎም ሰባት? እንታይ መሲልካ ሽሻይ፣ ማለት ሲ፣ ኣብዚኣ ጌጋ የላን። ማለት ንቕሓት ኣብቲ እዋን እቲ ስለ ዘይተወለድካ፣ ስለ ዘይነበርካ ኢኻ እምበር፣ ብጀካ እቲ ናይ መሃይምነት ምጥፋእ ወፍሪ፣ ንቕሓት ዝበሃል ነይሩ ኣብቲ እዋን፣ ናይ ማርክሲስት ሌኒኒስት ክስታይ፣ እቲ ርእየቱ ዓለም ዝበሃል ነይሩ ማለት እዩ። ሕጂ ንሰባት እንዳኸዱ ምሁራት፣ ካድረታት የንቅሑ ነይሩ። ሕጂ ንቕሓት ዝበሃል ነገራት ነይሩ እዩ ኣብቲ እዋን እቲ። ስለዚ ንዕኡ ንምንጽብራቕ እዩ። ስለዚ ምናልባት ከም ጌጋስ ኣይትውሰዳ። ትምህርቲ ጥራይ ዘይኮኑ እዚኦም ሰባት እዚኣቶም ካልእ ናይ ፍልስፍና ናይቲ ኣብቲ እዋን ዝነበረ ብዛዕባ ሶሻሊዝም፣ ብዛዕባ ኮሚኒዝም ትምህርትታት ወሃብ ነይሩ እዩ። እቲ ትምህርትታት እቲ ንቕሓት እዩ ዝበሃል። ንቕሓት ከንቅሑ ይውዕሉ። ስለዚ ንዕኡ ንምንጽብራቕ ዝተጻሕፈ እዩ። ሕራይ፣ ደሓን፣ እታ ዝሓተትኩኻ ሕቶ ድሕሪኡ ኣይሰማዕኻን ማለት እዩ። ኣብ ዝቕጽል ዛንታ ክሓተካ ክፍትን እየ። ካልእ እንታይ ኣላትኒ ቁሩብ ዝተገራጨወትኒ ኮይና ዝስምዐትኒ፣ ኣብ ገጽ 20 ኢኻ ገሊጽካያ ዘለኻ፣ እቲ ደፊሩ ዝወጸ ዝመጸ ህዝቢ ዝሓዘ ሒዙ ኢልካ ከተብቅዕ፣ ጽኒሕ ኢልካ ድማ እቲ እናንቀጥቀጠ። ሕጂ በቲ ሓደ ወገን እንታይ እዩ ተረዲእኒ ዘሎ? ዝነቕሐ መሲልዎ ደኣ እዩ ወጺኡ ዘሎ፣ ተቢዑ ወጺኡ ዘሎ እምበር ኣይነቕሐን ዘሎ ዲኻ ክትብለና ደሊኻ፣ ዋላስ ከመይ ኢኻ ክትብለና ሓሲብካ? ተገራጭነ ኮይኑ ተሰሚዕናኒ። እዎ፣ ሕጂ ምንቅጥቃጥ ሕጂ እንታይ ይመስልካ? ንክልተ ከም ዘላታ እያ እታ ቃል፣ ባይ ዘ ወይ፣ ምንቅጥቃጥ ሕጂ ናይ ሓርቆት ምንቅጥቃጥ ኣሎ፣ ናይ ፍርሒ ምንቅጥቃጥ ኣሎ፣ ናይ ቁሪ ምንቅጥቃጥ ኣሎ። ሕጂ ብዝተፈላለዩ ማለት ሕጂ ሰብ ክሓርቕ ከሎ ቀጥቀጥ ክብል እዩ ማለት ስኑ እናሓርቀመ። ሕጂ እዚኣቶም እንታይ እዮም ኮይኖም? በቲ ሓደ ወገን እውን ምስ መናፍስቲ ዝተተሓሓዘ ስራሓት ስለ ዝኾነ እዚ እውን እቶም ኣብኡ ዝነበሩ እውን ከምኡ ዓይነት ናይ ምንቅጥቃጥ፣ ፍርፍር ናይ ምባል ነገራት እውን ከርእዩ ይኽእሉ እዮም። ስለዚ ዝተሓዋወሰ ስምዒት ንምግላጽ እዩ። ኣብቲ እዋን እቲ ዝነበረ ሓርቆት ክኸውን ይኽእል፣ ናይ መናፍስቲ ምፍርፋር ክኸውን ይኽእል፣ ናይ ሓርቆት ክኸውን ይኽእል። እዚ ኩሉ ተሓዋዊሱ ነቲ ስምዒት ኣብኡ ዝነበረ ንምግላጽ ተባሂሉ ዝተገብረ እዩ። ካብኡ ቀጺልና ካብ ዛንታ ረብዒት ጣፍ ክንሰግር ኢና። እዚኣ መኮነን ተስፋይ ኣቕሪብዋ ነይሩ። ካብ ሽዑ ኣትሒዘ እውን ፈትየያ ነይረ። ጥራይ ምስ ሰማዕኳ ከማን ነይረናኒ ሕቶታት ማለት እዩ። ደሓር ደጊመ ከኣ፣ ባይ ዘ ወይ፣ ክልተ ግዜ ኣንቢበያ እዛ መጽሓፍካ። ኦ፣ ይቐኒ፣ ፈቲኻ ኣለኻ ማለት እዩ። ፈትየያ ድየ፣ ክሓተካ ስለ ዘለኒ ድየ፣ ዋላ ምፍታው ኣይሓብኣልካን እየ፣ ፈትየያ ኣለኹ ብብዙሕ ነገራት። እንድሕር ኣይነይቲ ፈቲኻ ኢልካኒ፣ እታ ደብዳቤ ፈትያ ልዕሊ ኩሉ። እቲ ወተሃደር ንበዓልቲ ቤቱ ዝጽሕፈላ ደብዳቤ፣ ኣብኡ ዘሎ ዛንታ፣ ኣብኡ ዘሎ ኣገላልጻ ዘድነቕክወን ካብዛ መጽሓፍ ማለት እዩ። ኣብ ገጽ 29። ጽቡቕ ኣለኻ። ኣነ እውን ኣብዚኣ ከሰገርና ካብተን ማለት በጸሓሕፋ ስታይል ዝፈተኽወን ንዓ ነታ ደብዳቤ ዝበልካያ ንዛህራ ምናልባት ዳሕራይ ንመጻ ንኸውን። ካልእ እውን እዛ ድጉል ሓዊ ትብላ ካብተን ብስታይል ማለት ብቅዲ ዝፈተኽወን ኣጸሓሕፋ እየ። ያ፣ ያ። ስለዚ ምሳይ ኣለኻ ማለት እዩ። ብኸምኡ ፈትያ። ብኸምኡ ፈትያ እዋ። ኣብ ገጽ 29 እንታይ ኢልካ ኣለኻ? ህይወት ሰባት ብኣሊፍ ከይጠፍእ እዩ ዘፍርሕ። ከመይ ኢኻ እዚ ቋንቋ ክትጥቀመሉ ክኢልካ? ኣነ ኣይተረድኣንን። ካልእ ቃል ዲኻ ስኢንካ ወይ ከዓኒ? ማለት በብከባቢኡ ክስታይ ይበሃል እንዲ። ሕጂ እዚ ይበሃል እዩ። ኣነ ማለት ክዓቢ ከለኹስ ከምኡ ዓይነት ብኣሊፍ ከይንጠፍእ፣ ብኣሊፍ ጠፊኦም ነይሮም ይበሃል እዩ ኣብ ኣበሃህላ ማለት እዩ። ኣዋላት ሕብረተሰብና። ሕጂስ፣ ኮመን ሰባት በዛ ኣውቶቡስ ብኣሊፍ ከይጠፍኡ እዩ ዘፍርሕ ክትብል ከለኻ፣ ማለት ሲ፣ በቃ ምሻሎ ብሃንደበት ዲኻ ትብሎ ወይ ከዓ ብዘሰክሕ ድዩ ወይ ከዓ ብሓንሳብ፣ እኩት ከይብሉ ንምባል እዩ። ስለዚ ብቕጽበት ክትብል ትኽእል ነርካ እንዲኻ፣ ብቕጽበት ክትብል ትኽእል ነርካ እንዲኻ ወይ እወ፣ ካልእ? ማለት ኣብዚ ግን ሽሻይ ሲ፣ እዚ ሲ ኣበሃህላ እዩ ማለት ሲ፣ ምናልባት ኣብ ሓደ ከባቢ ዘይበሃል ክኸውን ይኽእል፣ ኣብ ገሊኡ ክበሃል ይኽእል። ብኣሊፍ ግን ይበሃል እዩ ኣብ ትግርኛ። ስለዚ ከካትዓና ዘለዎ ኮይኑ ኣይስማዓንን ማለት እዩ። ኣይንካታዕን ኢና፣ ኣይንካታዕን ኢና፣ ደሓነ። ማለት እዩ፣ ኣይንካታዕን ኢና ጥራሕ። ነተኩር መረፂ ኢለ ማለት እዚ ብኣሊፍ ሲ ከም እንድሕር ተቐቢልና ይበሃል እዩ ኣብ ትግርኛ ስኒ እዚ ቃላት እዚ ስንጥቀም ኢና ከምዚ ዓይነት ኣገላልፃ እንድሕር ኢልናስ ብኡ ክንብሎ ንኽእል ኢና መስለኒ። ኣው ኣነ ተን ዝገርማኒ ወይ ተን ከም ሕቶ ክቐርባ ዘለወን ዝብለኒ እየ ዘቕርብ ዘለኹ። እታ መልስኻ ከዓ ሰሚዐ ኣለኹ። ሕጂ ክንቅፅል ኢና ናብ ገፅ 31። እንታይ ኢኻ ኢልካ ዘለኻ? ነቲ ዝነገርካና ድሓር ድማ፣ ጠሪፍካ ደጊምካልና ኣለኻ ኣብ ገፅ፣ ኣብታ ርብዒት ጣፍ ትብል ማለት እየ። እንታይ እዩ እሱ ከዓኒ? ቃል ብቃሉ ክነግረካ እየ ማለት እዩ። ኣደሌታይ፣ ኩሉ ነገር ተሓዋወሳ። እቲ ቅድሚ 30 ዓመታት እተፈጸመ ሕጂ ኮይኑ ተራእያ። ፍልልዩ ናይ ሎሚ ጣፍ ጥራይ እዩ ተወሲዱ። እንታይ ዝውሰድ ውላድ ተሪፍዋ? ኩሎም ወሲዶሞም እዮም። እቲ ውላድ ዘፍሪ ማህፀና ጠንቂቑ፣ እታ ጣፍ እተፍሪ ደረቕ መሬት፣ ፍርያታ ኣውሒዳ፣ ዝርካቡ ዘፍረየቶ ጣፍ ዳግማይ ተመንዚዓ። እቲ ሰብ ኣባቢዱ ኮፍ ኣበላ። ኩሉ ሰብ፣ ኩሉ ትዝክሮ ኢኻ ዛንታታት። ሕጂ እንታይ እዩ ንዓይ ንኢሱኒ? ናብ ገጽ 26 ከዓ ክመልሰካ እየ። እቲ ቆፎ መሸንትኡ ኣይተዓጽወን፣ እኽሊ ኣልቦ ቆፎ ኣዴለታይ ዓዲ ሰብዓታት ረጊጻ እያ። እዛ ሰበይቲ እዚኣ ኣብታ መጀመርታ ናይታ ዛንታ ክትወልድ ከም ዘይትኽእል ነጊርካና ኢኻ። ድሕሪኡ እንታይ ምድጋማ ድለየ? ኣብ ገጽ 31 ከዓኒ፣ እቲ ውላድ ዘፍሪ ማህፀን ጸንቂቑ። ኣብ ሓጺር ዛንታ፣ ኣብዛ ዛንታ እዚኣስ ክሳብ ክንድዚ ምድግጋም ኣድላይነት ነይርዎ ዶ? ሓንሳብ ነጊርካና ኢኻ፣ ተረዲእና ኣሎ። እቲ መሬት ሕማቕ ኣሎ፣ እታ ሰበይቲ እውን ኣሪጋ እያ፣ ገለ ኢልካና ኣለኻ፣ ወዳ ተወሲድዋ ኣሎ። እንድሕር ደኣኒ ኣብ ግዜ ሕሉፍ ተወሲድዋ ወዳን ጣፋን፣ ሕጂ ከዓስ ተወሲድዋ። ንዓና ዘይትገድፎ እቲ ምግንዛብ ናይቲ ሽግር ናይታ ሰበይቲ። ጽቡቕ ኣላ። ኣብቲ መጀመርያ እቲ ከም ምፍላጥ እዩ ማለት እዩ፣ ነቲ ሃዋህው ዘላቶ ናይ ኣዴለታይ፣ ንምፍላጥ ዝተገብረ። ኣብቲ ካልእ ግን የወዳድር እዩ ዘሎ። ሕጂ እንታይ ተወዳድር? እቲ ሕጂ ኣብ ከምዚኣ ዘላቶ ከምቲ ተገሊጹ ዘሎ ማለት እዩ። ዝሓለፈ ግን ከምዚኣ ነይራ። ቅድም ልሙዕ መሬት ነይርዋ፣ ሕጂ ዝደረቐ መሬት እዩ ዘለዋ። ቀደም፣ ውላድ ነይርዋ፣ ሕጂ ግን ውላድ የብላን። እወ፣ ግን በየነ፣ ዛንታ እንድያ እሞ፣ እዚ ሓጻር ዛንታ እንድያ፣ ናብ ሓጻር ዛንታ እንድያ ትኸይድ ዘላ። ዋላ እቲ ግዜ ደኣ ይንዋሕ እምበር ሓጻር ዛንታ እያ። ኣብዚ ሓጺር ዛንታስ ክሳብ ክንድኡ ምዝኽኻር የድልዮ ድዩ ነቲ ኣንባቢ? ኣብ ውሽጢ ክልተ ሰለስተ ገጻት፣ ንዘሎ ዛንታስ ክዝክሮ ወይ ከስተውዕል ኣይክእልን ድዩ እሞ እቲ ኣንባቢ? ምዝካር የድልዮ ኣብዛ ዛንታ እዚኣ? ማለት፣ ኢምፋሲስ ማለት ንምጉላሕ፣ ኢለ እየ ተጠቒመሉ። ምናልባት ክድገም ኣይነበራን ድሕሪ ኢልካ። ኤዲተረይ ነርካ ተትኾን መልገስካ ነርካ። ተቐቢለ ኣለኹ። ኣነ ነጊረካ እየ ዓንተወይ። ክልተ ነገራት እየን ከምዚ ኢለ ብዲቴል ክሓተካ ዝገብራን ዘለዋ። ሓደ ከም ዝበልኩኻ እተን ቅድሚ ሕጂ ዝጸሓፍካየን ዛንታታት ስለ ዝፈልጠን፣ ብፍላይ ህይወት ሚልዮን ካብ ሽዑ ግዜ ክሳብ ሕጂ ኣብ ኣእምሮይ ዝተቐመጠት ዛንታ እያ። እታ ጓልን እቲ ኩሉ ህይወት ናይታ ጓልን እቲ ወድን። ናብዞም ዛንታታት እዚኦም ክመጽእ ከለኹ ከዓ ንበየነ ስእኖ ኣለኹ። ካልኣይ ከዓኒ ሕቶ እየ ክሓተካ ሕጂ። እቶም ኣብ መጀመርታ ገጽ ናይቲ መጽሓፍ ገሊጽካዮም ዘለኻ ሰባት ነዝን ከምዚ ዝመስልን ኣርዮም ክቡኻ እንድሕር ዘይክኢሎም እንታይ እዮም ደኣ ሓጊዞምኻ? እዚኣ ንዖም ትምልከት ሕቶ እያ መስለኒ። እዚኣ ግን እቲ ስለምንታይ ደኣ መስጊንካ ንስኻ? ስለምንታይ እንታይ ድዩ መሲልካ? ምጽብጻብ ዘይኮነስ እቲ ሰብ እቲ ክገብሮ ዝኽእል እዩ ገይሩ። ካልኣይ እንታይ መሲልካ ኣብዚ ክንርድኦ ዘለና? ማለት እዚ ታሪኻዊ ልብወለድ እዩ። ማለት ናይ ብሓቂ ነቲ ኤለመንትስ ናይ ሓጺር ልብወለድ ኣየማልአንን ኣማልአ። ኣይትህደም፣ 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 በየነ፣ በየነ፣ ኣይትህደም፣ ኣይትህደም። ኣይሃድምን እየ። ኖ፣ ኖ፣ ኣይሃድምን እየ። ሽሻይ፣ እንታይ መሲልካ? ጽቡቕ ሕቶ እዩ። ከምዚ ጌርካ ክስታይ ምግባር፣ ማለትሲ ንመጻኢ እውን ክተብሉ ካልኦት ሰባት እውን ክመሃሩሉ እንዲና ንዘራርብ ዘለና። ዋላ ሓንቲ ጸገም የለን እኮ። ሰብ ዝመስሎ ይገብር። ሰባት ድማ ነናቶም ርእይቶ ህልዎም። ገሊኦም እውን ካብቲ ናትካ ዝገደደ ርእይቶ እውን ክህልዎም ይኽእል እዩ። ርእይቶ ምቕባል ጽቡቕ እዩ። ማለት የዕብየካ እዩ። ዋላ ሓንቲ ጽቡቕ ዘረባ ትዛረብ ዘለኻ። ግን ኣነ ክገልጽ ከኣ ኣለኒ፣ ትሕተት ስለ ዘለኹ ማለት እዩ። ሕጂ እንታይ ክብል ደልየ መሲልካ? እዚ ታሪኻዊ ልቦለድ ኮይኑ ፍኑው ዝኾነ ክስታይ እዩ። ኣብ ገሊኡስ፣ ንኣብነት ኮንፍሊክት ኣሎ ድዩ ኣብዚ እንድሕር ኢልካስ፣ ኣብ ገሊኡ የለን። ዋላ ሓንቲ ስቕ ኢሉ ስትሬት ዝኾነ ክስታይ እዩ። ሕጂ ሲ ኮንፍሊክት እንድሕር ዘየለ ከዓ ከመይ እዩ ክትብል ትኽእል ኢኻ። ግን እቲ ዛንታ ንርእሲኡ ይሕዘካ እዩ። ኣስ የደንግጸካ፣ ኣብ ገሊኡ የሕዝነካ ወይ የስሕቐካ። ከምኡ እንድሕር ኮይኑ እውን ግድነት ኮንፍሊክት ከእትወሉ ኣለኒ ክትብል ኣይትኽእልን። ሕጂ እንታይ ማለት እየ መሲልካ? ሕጂ ናይ ብሓቂ እቲ ተጻሒፉ ዘሎ ሲ ንኩሉ ነቲ ሾርት ስቶሪስ ከም ዘድሊ ረቑሒታት ኣማሊኡ ድዩ ኣየማልአን? ኣየማልአን። ኣብ ገሊኡ ጥራይ ከመይ ገይሩ ተጻሒፉ? እቲ ዛንታስ ናይ ብሓቂ ተንጸባሪቑ ድዩ? ንሰባት ገለ ነገር ከሕልፍ ክኢሉ ድዩ? እቲ ዛንታ ኸ ኣብ ናይ ኣእምሮ ሰባት ተቐሪጹ ክተርፍ ተኻኢሉ ድዩ? ኣብዚ ኢኻ ክትዛረብ ትኽእል እምበር፣ ናይ ብሓቂ ኣብ እዚ በየነ፣ እቲ ትብሎ ዘለኻ ኮይኑ ፈገኽ ኣይኮን። እቲ ትብሎ ዘለኻ ኣብ ቦትኡ ኣሎ። እቲ ተመስጦ፣ እቲ ስምዒት ናይ ሓዘን፣ እቲ ስምዒት ናይ ኣስተንትኖ ይፈጥር እዩ እቲ መጽሓፍ። እወ። ንጽባቐ ዝምልከትከ? ነቲ ጽባቐ ናይቲ ስራሕ ዝምልከትከ? እሱ እውን ክሕሰብ ዘለዎ መስለኒ። ኣብዛ ዛንታ እዚኣ፣ እዛ ሰበይቲ 70 ዓመት ከም ዝረገጸት እንድሕር ተነጊሩ ኣብ መጀመርታ፣ ድሕሪኡ እቲ ውላድ ዘፍሪ ማህጸና ጸንቂቑ ምባል ኣየድልን። ነቲ ጽባቐ እዩ ዝሰብሮ ዘሎ፣ ነቲ ጽባቐ እዩ ዝቐትሎ ዘሎ። ጽቡቕ። በየነ ሰመረ ትኣክል እንድሕር ደኣኒ ነቲ ጽባቐ ክትዕቅቦ ዘይክኢልካ፣ እንድሕር ነቶም ንኣሽቱ ጸሓፍቲ ክተርእዮም ዘይክኢልካ፣ መን ከርእዮም ይኽእል ካልእ? ናተይ ሕቶ ንሱ እዩ። ጽብቕቲ፣ ጽብቕቲ ክስታይ፣ ተቐቢለ ኣለኹ ክትብሉ ይነበር። ካብዚ ቀጺልና ናብ ዛንታ ጽምብል 18 ዓመት ክንከይድ ኢና። ኣብ ገጽ 40 ኣብ ናይ መጨረሽታ ሕጥበ ጽሑፍ ሳልሕ ማለት ባባየ ኣብ ትሕቲ ጸጥታ ከም ዘሎ ጉዳዩ ተጻርዩ ክፍታሕ እዩ፣ ቃል ብቓሉ እየ ዝነግረካ ዘለኹ ኢሉ እዩ ነጊርወን ሓደ ሰብ። ሕቶይ ድማ፣ ብዛዕባ ነቲ ኤርትራ ኢና ንዛረብ ዘለና። ኣነ ዘይፈልጦ እንተልዩ ክትእርመኒ ኢኻ። ብናይ ጸጥታ ተወሲዱ ግን ሲ ናይ ጸጥታ ነጊሮም ይፈልጡ ድዮም ንኤርትራዊ ስድራ ቤት? ጽቡቕ ኣስተብሂልካ። እንታይ መስልካ ኣብዚ ናይ ኤርትራ ዘሎ ኣሰራርሓ፣ ብዙሕ ሓላፍ ዘላፍ እዩ ዘሎ። እዋ። ማለት ሲ ኦርደርሊ ዝኾነ ነገር ኣይኮነን። ኣብ ገሊኡ ዝገርመካ፣ ብሕቡእ፣ ማለት ሲ መልእኽትታት ዝመሓላለፉ ዘለዉ ሰባት ከም ዘለዉ ይስማዕ። እንታይ ማለት እየ መሲልካ? ሕጂ እቲ ቅርበት፣ ሕጂ ንኣብነት እቲ ሰብ ንሓደ ኣብቲ ከባቢ ዘሎ ናይ ቀረባ ቤተሰቡ ወይ ዘመዱ ወይ ዝፈልጦ እንድሕር ኮይኑ፣ እቲ ካብቶም ናይ ጸጥታ ማለት እዩ፣ ብውሽጢ ውሽጢ ክገብር ይኽእል እዩ። ኣይግበር እዩ ንክትብል ኣይትኽእልን ኢኻ። ሕጂ እንታይ እዩ? እሞ በየነ እሞ ምስኣ እሞ ኣልግብ ዘይመበልካያ ንስኻ እታ ምኽንያት ናይቲ ሰብ ወይ ከዓ እቲ ሰብሲ ከመይ ዓይነት ምዃኑ ምስቲ ስድራ ቤት ዘለዎ ቅርበት ወይ ምስቲ ሰብ ዘለዎ ቅርበት ገለ ነገር እንተትውስኸላ ነይርካስ ምነጸረልና ነይሩ። እንድሕር ደኣ ዘይኮይኑ ከም ዘላታ ተገዲፍካያስ፣ ኦ፣ መን ደኣ እዩ ከምዚ ገይሩ ዝነግር ኢና ንብል ማለት እዩ። ከምኡ ክንብልሲ ክኢልና ኣለና፣ ክንሓትት ክኢልና ኣለና ማለት እዩ። ናይቲ ሰብ ነገር፣ ናይቲ ሰብ እንታይነት ምስቲ ስድራ ቤት ኮነ ምስቲ ሰብ ኮነ ዘለዎ ቅርበት እንተትነግረና ግን ብልክዕ ኣሎ እዩ ዘየለ ኣይኮነን ኣብቲ ዓድና። ማለት ሕጂ እንታይ መስልካ እዛ፣ ኤኒወይ፣ እታ ጓል ንመን እያ ትነግረን ዘላ? ኣብ ኣውስትራልያ ንዘለዋ፣ ያ፣ ያ፣ እሱ መጺና ኣለና ብሓንሳብ። እዋ፣ ሕጂ እንታይ መሲልካ፣ ማለት ከምኡ ዓይነት ኣሎ ከም ዘሎስ ንፈልጥ ኢና ማለት እየ። ስለዚ ክንገር ነይርዎ ድዩ ኣይንገርን፣ እቲ ሰብ ቅርበት ዝነበሮ ሰብ ነይርዎ ድዩ ገለመለ መግለጺ ምናልባት ከከም ኣረኣእያኻ እዩ፣ ግን ከም ዘሎ ግን፣ ፍሉጥ እዩ። ኣነስ ፈልጥ እየ ከምኡ ዓይነት ከም ዘሎ ማለት እዩ። ዋላ ብመልእኽቲ እውን ውሽጢ ውሽጢ ዝሰዱ ከም ቅርበትካ ማለት እዩ። ኣብቲ ሰብ ተሊካ ሓደ ዓቢ ሰብ፣ ክነግረካ። እዚኣ ኸዓ እንታይ መስለ ሓበሬታ ጥራይ ነጊርኩ። ኣብ ክስታይ ዘሎ ጉዳይ ተጻርዩ ከብል እዩ። ከምዚስ ልሙድ እዩ ኣብ ኤርትራ። ድሕሪኡ ከምኡ ይብሉኻ ሽዑ ትርሳዕ ማለት እዩ። ጽቡቕ ሕራይ። ድሕሪኡ ክንቅጽል ኢና ናብ ዛንታ ጉዕዞ፣ ሞትን ህየትን። ኣብ ገጽ 83 እንተልካ። ሺሻ። ክትመልሶ ኢኻ ብመዓልትኻ ደሓን። ኣብ ዛንታ ጉዕዞ ሞትን ህየትን እያ ዘላ እታ ዕላልና ሕጂ እታ ሕቶና። ኣብ ገጽ 83። ወሰድትና ንኣርያም ሒዝካ ምኻድ ማለት ሬሳ ሒዝካ ከም ምጉዓዝ ኮይኑ ስለ ዝተሰምዖም ኣብ በረኻ ራሕሪሖምና ተዓዝሩ። ሕቶይ ከኣኒ ገንዘብ ናይ ኣርባዕተ ሰባት ከይተቐበሉ ከመይ ገይሮም ክገድፍዎም ይኽእሉ? ናይ ኣርባዕተ ትንፋስ ገንዘብ ብጣዕሚ ብዙሕ እዩ። ኣብዚ ናይ ስደትና ግዜሲ ይትረፍ ናይ ዘለዉ ብህይወቶም ናይ ዝሞተ እዮም ከማን እንዳኽፈልዎ ጸኒሖም። ነዚ ኣብ ደገ ዘሎ ኤርትራዊ ሞይቱ እንዳሃለዉ ከሎ ምስኦም እቲ ሰብ እዚ ካበይ ኢኻ ኣምጺእካዮ እዚ ዛንታ እዚ ወይ እቲ ሓበሬታ ወይ እቲ ኣፍልጦ ድዩ ውሒዱካ? ከመይ ኢኻ ነዚ ክትጽሕፎ ክኢልካ? እዚኣ ክተረድኣኒ። ኣብዚኣ እንታይ መሲልካ፣ ጽቡቕ ኣለኻ፣ እቲ ከምኡ ዓይነታት ይግበር እንዲ ይፈልጥ እየ እውን ከምኡ ዓይነት ከም ዘሎ። እዚኣ ግን ሓቂ እያ፣ ብኸማይ ክምልሰልካ ዘሎ ሓቂ ስለ ዝኾነት፣ መን እዩ፣ ኣብ መዓስ እዩ ተፈጺሙ ኣይነግረካን እየ፣ ኣበይ ኣለዉ እቶም ሰባት ኣይነግረካን እየ። ግን ናይ ብሓቂ ዛንታ ስለ ዝኾነት፣ ካብኣ ማለት ክልውጣስ ኣይከኣልኩን። ክንቅጽል ኢና። ኣብ ናይ ዛንታ እቲ ካልእ ዜጋ ብዘይካ ናይ ፊደላት ግድፈት ወይ ምቅያራት ካልእ ብዙሕ ሕቶ የብለይን፣ ክንሰግራ ኢና። ኣብ ዛንታ ዝውሕጥ ተኼላ ክንኣቱ ኢና። ናይ መጨረሻ ትኸውን ዘላ እዚኣ። ኣብዚኣ ብዙሕ ሕቶታት እዩ ዘለኒ። እዋ። እቲ ዛንታ ኣብ እስራኤል ተፈጺሙ፣ ብዙሓት ነገራት ከኣኒ ኣብ እስራኤል ስለ ዝነበርካ ሕጂ ዝያዳ ክሳይ ክተብል፣ ጽቡቅ ጌርካ ክስታይ ከም ትገብረኒ ርዳእ፣ እፈርሕ ኣለኹ። ዘፍርሕስ ኣይሃልወካ ደኣ፣ ትፈርሕስ የብልካን። እትው ክትብል ኣሰላም ዓለይኩም በለት። ነተን ኣብ ሱዳን ዝተቐመጠተን 5 ዓመታት ዓረብኛ ክትክእል ሓጊዘንኣ። ኣብዚ ግዜ እዚ ክንደይ ተቐሚጣ ኣላ ኣብ እስራኤል? ናተይ ሕቶ እዩ። ምኽንያቱ ኣብ እስራኤል እንድሕር ተቐሚጡ ዓመት 2 ዓመት እቲ ናይ ዓረብ በሎ ዋላ ናይ ትግርኛ ከማን ምዝውታር ልሙድ ኣይኮነን። ብእብራይስጢ ኢኻ ዋላ እቲ ሰላምታ ትለዋወጥ፣ ገለ ቃላት ትለዋወጥ። ስለምንታይ ኢኻ ክተጽንዕ ዘይፈተንካ ወይ ክትሓትት ዘይፈተንካ? ኣብዚኣ ክትምልሰለይ መጀመርታ። ያ፣ ኣድሬኻ ስለ ዝነበርካ እሱ እኮ ኣይትጸገም ሕጂ። ግን እንታይ መሲልካ ሽሻ፣ እዚ እቲ ሰብ እቲ ኣብኡ ዘሎ ሱዳናዊ እዩ። እቲ ማለት እቲ እቲ ካልእ እቲ ጠባይ። እቲ ጠባይ ኣብኡ ዘሎ ሱዳናዊ። ሕጂ እሳ፣ እቲ ንኣስ ትዕበ ተን ትፈልጠን ኣጠራቒማ ድያ ገለመለ ከተውፅኣሉ ኣለዋ። ምክንያቱ መረዳድኢ ክኾና ስለ ዝኽእል ማለት መቀራረቢ ክኾና ስለ ዝኽእል ማለት እዩ። ስለዚ፣ ሕጂ ንኻልእ እንተዝኸውን ሓደ ኤርትራዊ እንተዝኸውን ምናልባት ከምኡ ይበለት ንትግርኛ ዝዛረብ ማለት እዩ። እዚ ግን ቲፒካል ሱዳናዊ እዩ። ስለዚ ኣትሊስት ዋላ ኣብዚ ሕጂ ኣነ ንጣር ንጣር ዝፈልጠን እንድሕር ሱዳናዊ ወይ ዓረብ ጥራይ ዝዛረብ እንድሕር ኣቢለ ሰላም ዓለይኩም ኬፍ ሓለክ ገለ መለ ገለ ትብል ኢኻ። ምክንያቱስ መቀራረቢ ስለ ዝኾነካ ማለት እዩ። ስለዚ ብኸምኡ ክትጥቀመሉ ትኽእል እያ እንድሕር ፍልጠት ነይርዋ እቲ ናይ ዓረብ ቋንቋ በተን ኣብ ሱዳን ዝተቐመጠተን እሞ ከዓ ንሱዳናዊ ክትራኸብ ከላ መቀራረቢ ክኸውን ብዝኽእል ክትዛረቦስ ንቡር እዩ። ዋላ ሕጂ ሓደ ጻዕዳ ቁሩብ ትግርኛ እንድሕር ዝፈልጥ ኮይኑ፣ እንድሕር ዝፈልጠካ ኮይኑ፣ ከመይ ደሓን ዶ ውዒልካ ሰላም ይብለካ። ምክንያቱ ትግርኛ ዝዛረብ ኢኻ መቀራረቢ ስለ ዝኾነካ ማለት። ስለዚ፣ በዚ መንጽር ተሪእናዮ ብዙሕ ጸገም ዘለዎ ይመስለኒ። ብኸምኡ መንጽር ኢኻ ርኢኻዮ ንስኻ። በቲ ኣነ መንጽር ዝረኣኽዎን በቲ ባይታ ዝነበረን ግን ተጋራጫውን ኣንጻርን ስለ ዝኾነ እየ ዝሓተካ ዘለኹ። ምኽንያቱ ዋላ እቲ ሱዳናዊ ባዕሉ እብራይስጢ እዩ ዝጥቀም ዝበዝሕ። ከይገርመካ ኸኣ እቶም ሱዳናውያን ዓረብ ወይ ሱዳናውያን ደቂ ዳርፉር ክኾኑ ይኽእሉ፣ ደቂ ካርቱም ክኾኑ ይኽእሉ፣ ቀልጢፎም ንቋንቋ እብራይስጢ ዝመልኩ ሰባት እዮም ኣብኡ። ምስቲ ዓረብ ምትእስሳር ስለ ዘለዎ ቀልጢፎም። ኦኬ። ሕጂ ብዘይካ ውሑድ ግዜ ሲ ዝበዝሕ ግዜ ብእብራይስጢ እዮም ዝጥቀሙ ዋላ ንሶም። ሕቶ ክንቅጽል ኢና። በዓልቲ ከመይ ዝበለ ሓዳር ስለ ዝኾነት እያ ወይ ስለምንታይ በዓል ሓዳራ ሽግራ ክፈትሓላ ዘይከኣለ? ስለምንታይ ተለቂሓ ክትፈትሖ ዘይከኣለት? ስለምንታይ ስራሓ ክትደሊ ወይ ስራሕ ከም ዝሰኣነት ዝኾነ ኣንፈት ዘይሃብካና? ካልኣይ፣ እቲ ንሱ ክሕግዛ ወይ ናብኡ ክትከይድ ዝገደዳ ምኽንያት ከኣኒ ብግቡእ ኣይገለጽካዮን። ኣብዚአን ክተብርሃለይ። እወ፣ ማለት እንታይ መስልካ፣ ሕጂ እዚ እታ ሰብ ኣብ መዋጥር ከም ዝኣተወት ትፈልጥ፣ ብዙሕ ግዜ ከዓ ሓጊዘ ኣይኮን። ሕጂ ካብ መጠን ንላዕሊ ምስ በዝሓ ከይኣተወት፣ ሕጂ ዝውሕጥ ታኼላ ካብቲ ኣርእስቲ እንድሕር ተበጊስካ ብቁሩብ ኢኻ ትጅምሮ ንጌጋ። ተረዲኻኒ? ብንእሽተይ ዝመስል እሞ ከዓ ሽግረይ ዶ ክፈትሓለይ ይኽእል ይኸውን ኢልካ ብቁሩብ ተኣትዎ ምሽ ሕጂ እሳ እኮ ሓልዮት ኣለዋ ነቲ ሰብኣያ። ኩሉ ግዜ ካብ ሓልዮት ዝብገስ እያ፣ ግን ኣብ ታኼላ ጥሒላ ማለት እዩ። ሕጂ እንታይ ይመሲልካ፣ ጌጋታት ክትፍጽም ከለኻ ጌጋ ክፍጽም ኢልካ ኣይኮንካን ትኸይድ። ንጽቡቕ ነገር ሓሲብካ ኢኻ፣ ሽዑ ኣይ እዚኣ ደሓን እያ፣ ደሓን እያ፣ ደሓን እያ እንዳበልካ ኣብ መወዳእታ ምስ ኣተኻ ኢኻ ሽዑ ኣብ መዋጢ ምስ ኣተኻ ኢኻ ዝፍለጠካ። ስለዚ ናይዛ ሰብ እዚኣ ህይወት ማለት ብዲቴይል እቲ ዛንታ ተዘይተዛረብና ጽቡቕ ይመስለኒ። ሕጂ እንታይ እዩ ግን እዛ ሰብ እዚኣ እቲ ኢንቴንሽን ናታ ንጽቡቕ እዩ። ሓደ ሓልዮት ኣለዋ ነቲ ሰብኣያ፣ ካልእ ከኣ በቲ ሓደ ወገን ድማ ክትሕግዝ ከኣ ትደሊ ኣላ ንኣሕዋታ። ሕጂ ኣብ መዋጥር እያ ዘላ። ሕጂ እንታይ ምንጽብራቕ ይመስለካ? እቲ ህይወት ናይ ኤርትራውያን ኣብ ዝተፈላለዩ ዘለዉ ህይወት ንምንጽብራቕ እዩ። እዚ ናይ ብሓቂ፣ ቃል ብቃል ከምኡ ከይከውን ይኽእል እዩ፣ ከምኡ ከይፍጸም ይኽእል እዩ። ኣብ ገሊኡ ግን ከም ልብ ወለድ እቲ ሕቶ፣ ይቕሬታ ክኾልፈካ እየ። እቲ ሕቶ እንታይ ይመስለካ? ምስቲ ክውንነት ናይቲ ኤርትራዊ ኣብኡ ዘሎ ብጣዕሚ ዝገራጮ። ዝኾነት ጓል ኣንስተይቲ ስራሕ እያ ትደሊ ኤርትራዊት። ዝኾነት ጓል ኣንስተይቲ ስራሕ እያ ትደሊ መጀመርታ። ስራሕ ከኣ ኣብ ወርሒ ክልተ ወርሒ እያ ትረክብ። ካብ ክውንነት ዝወፀ እዩ እውን ዝኸውን ዘሎ። እዛ ጓል እዚኣ ንሓደ ንመሓዛኣ እንተትልካብ፣ መሓዛኣ ክትልካሕ እንተትኽእል፣ እቲ ዛንታ ብመሰረቱ ሲ ኣብ ጌጋ እዩ ተሃኒፁ ዘሎ ክብል እኽእል እየ ኣነ። ኣብ ጌጋ እዩ ተሃኒፁ ዘሎ። እዋ፣ ጽቡቕ ኣላ። ማለት ንስኻ ኣብኡ ስለ ዝነበርካ እቲ ዝያዳ ንስኻ ትፈልጦ ኢኻ። ኣነ እንታይ መስለካ? ስለምንታይ፣ ይቕሬታ፣ ይቕሬታ፣ ስለምንታይ ኣይሓተትካን? በየነ ብዙሓት ፈለጥቲ ኣለዉ ካብኡ። ስለምንታይ እዛ ዛንታ እዚኣ እንድሕር ሓሲብካያ፣ እዛ ጓል እዚኣ እንድሕር ጽቡቕ፣ እታ ህይወት ጽብቕቲ፣ እታ ዛንታ ጽብቕቲ እያ። ክትሓትት ግን ትኽእል ነርካ። ጽቡቕ ዋላ ቦታ እንታይ እኮ ኢኻ መስለካ ዘይጠቐስካ። ቦታ እውን ኣይጠቐስካን፣ ይቕሬታ፣ ቦታ እውን ኣይጠቐስካን። ዝኾነ ቋንቋ እውን ክእቱ ኣይፈተንካን። ናይቲ ህይወት፣ ናይቲ ዓዲ ህይወት ቁሩብ ሽታ ክትህቦ ኣይፈተንካን። እዚ ኸኣ ኣየጽናዕካን፣ ኣይሓተትካን። ጥራሕ እታ ዛንታ መጺኣትልካ፣ ኣብ እስራኤል ከኣ ክትከውን ኣለዋ ኢልካ ወሲንካ ጌርካያ። ሕጂ፣ ነቶም ሓደስቲ ኣንበብቲ፣ ከምዚ ዓይነት ስራሕ ክሰርሑ ዕድል ትህቦም ኣለኻ ወይ ተተባብዖም ኣለኻ ማለት እዩ። ከየጽንዑ፣ ከይሓተቱ፣ ከይተመራመሩ፣ እሞ ኸኣ ብዛዕባ ዘይፈልጥዎ፣ ብዛዕባ ዘይነበርዎ ክጽሕፉ ዕድል ንህብ ኣለና ማለት እዩ። ያ፣ እንታይ መስልካ፣ ሕጂ እቲ መንቀሊ ታሪኽ ኣለኒ፣ ነቲ ዝጸሓፍኩ ጽቡቕ። ስታይ ማለት እዩ። ሕራይ። ከምኡ ዓይነት እዋ። መንቀሊ ግን ከምቲ ዝበልካዮ፣ ዝያዳ መጽናዕቲ ከድልዮ ይኽእል ይኸውን። ብፍላይ ንስኻ ድማ ኣብኡ ስለ ዝነበርካ፣ ገለገለ ከተውፅኣሉ ንቡር እዩ። ሕጂ ግን እንታይ መሲልካ ኣብዚኣ ክንረዳዳኣላ ዝግባኣና፣ ትፈጥር ኢኻ፣ ፈጠራ ኣሎ፣ ፈጠራ ትፈልጥ ኢኻ። ፈጠራ እዚ፣ ግድነት 100% ወይ 100 ካብ 100 ኣብቲ ባይታ ኣሎ ዘሎ ኣይኮንካን ትጽሕፎ። ከምኡ እንተኾይኑ ታሪኽ ኢኻ ትጽሕፍ፣ ናይ ታሪኽ፣ ናይ ሂስትሪ መጽሓፍ ኢኻ ትጽሕፍ ማለት እዩ። እዚ ግን ኖ፣ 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 ኖ። እወ፣ ክውዳእ እሞ ክውድእ እሺ። ሕረ፣ እንታይ መስልካ፣ ሕረ። ልብ ወለድ፣ ንኣብነት እዛ ማለት እታ ትፈትዋ ማለት ህይወት ብሚልዮን ድሕር ትፈትዋ ኮንካ፣ ያ። ከምኡ ዓይነት፣ ናይ ብሓቂ፣ ማለት ፋንታዝያ ዘለዎ ገለመለ። እሱ ውፁእ ፈጠራ እዩ፣ እሱ ውፁእ ፈጠራ እዩ በየነ። ክኸልፈካ፣ እወ። እሱ ውፁእ ፈጠራ እዩ፣ ዝእመን ፈጠራ እዩ። ኣነ ኖ፣ ኖ፣ ክውድእ ይቕሬታ። ሲሳይ። ክውድእ ሕረ፣ ዛረብ ሕረ። ዘሎ። ሕጂ እንታይ መስልካ? ሕረ። እዚ እወ። ኣብ ሓቂ ዝተመርኮሰ ልብ ወለድ እዩ ወይ ከዓ ታሪኻዊ ልብ ወለድ እዩ ክንብል ከለና እንታይ ማለት እዩ? እስኻ ትምልኣሉ ኢኻ። ትርዳእን ተጋንኖ ያ። ገሊኡ ተብሎ ከም ጸሓፋይ ማለት እዩ። ግን እቲ ክውንነት ግን ገለ ኤለመንትስ ናይ ክውንነት ግን ተንጸባርቕ ማለት እዩ። ስለዚ እንታይ ኢኻ ትጽሕፍ መሲልካ ኣብዚ? ኣብ እስራኤል ወይ ከዓ ኣብ ዝኾነ ስደት ዘሎ ኤርትራዊ ዘሕልፎ ዘሎ ጸገም ብኸመይ ክገልጾ ይኽእል ኢልካ ትሓስብ? ተረዲኻኒ? ሽዑ ንኣብነት ኣብ እስራኤል ዘላ እንድሕር ከም ካራክተር ወሲድካ፣ ኦኬ፣ ከምዚ ክትገብር ትኽእል እያ ኢልካ ብናትካ ኢማጂኔሽን ትፈጥር ማለት እዩ። ስለዚ እንታይ ኢኻ ትብል መሲልካ? ነቲ ማግኒቲዩድ ናይቲ ጸገም ንምጉላሕ ትጥቀመሉ ዛንታ ኣሎ። ሕጂ እዚ ኣብዚ ክንኣምን ኣለና። ሕጂ እዚ ናይ ብሓቂ 100% ታሪኽ ማለት ተፈጺሙ እዩ ኣይንብልና፣ ግን ገለ ሓቅነት ግን ክህልዎ ይኽእል እዩ። ኣበይ ኢኻ ግን ትዛረብ መስልካ? እዚኣ ልብ ወለድ ኣንበብትኻ ክሳብ ግን ዝኾነት፣ ከመይ ጌርካ እዚ ሲ ተጋኒኑ ዶ ኣቢሉ ዶ ገለገለ ክትብለኒ ትኽእል ኢኻ። ግን ሙሉእ ሙሉእ ግን ከምዚ የለን ኢልካ ክትድምድም ግን ኣይትኽእልን ኢኻ። ወይ ከዓ ከምዝን ከምዝን ሲ ሕጂ ሲ ልብ ወለድ እዩ ማለት ልብ ወለድን ኣብ ሓቂ ዝተመርኮሰ ልብ ወለድ፣ ታሪኻዊ ልብ ወለድ። ስለዚ ናተይ ነፃነትካ ክትበኒ ኣለካ፣ ድላያ ክትፅሕፍ ማለት እዩ። ኣነ ክብለካ ዝፈትን ዘለኹ ናጽነትካን ፈጠራውነትካን ንምምንጣል ኣይኮንኩን። ኣብ እስራኤል ዘለዉ ሰባት እንድሕር ኣንቢቦሞ ነዚ ዛንታ እዚ ብዛዕባ ናይቲ እስራኤል ዝዛረብ ኣሎ እዮም ክብሉ፣ ብዛዕባ ናይቲ ኤርትራዊት ወይ ብዛዕባ ናይ ሱዳናዊ ይዛረብ ኣሎ እዮም ክብሉ። እቲ ሕቶ ንሱ እዩ። ኣብ ህይወት ብሚልዮን ዘሎ ፈጠራውነት ካበይ ትምፃእ እታ ጓል፣ ኣበይ ተሃሉ እታ ጓል፣ ኣበይ ናይ ዓዲ ተሃሉ፣ ኣበይ ናይ ብዘየገድስ እቲ ህይወት ፅቡቅ ገይሩ እዩ ዝመፅእ። ሙሉእ ህይወታ ከማን። እዛ ሰብ እዚኣ ኣብ እስራኤል ከም ዘላ ጥራይ ኢኻ ገሊፅካልና እምበር ወላ ሓንቲ ክንርኢ ኣይከኣልናን። ብኸምኡ እየ ዝሓተካ ዘለኹ። ክንሰግራ ኢና፣ ክንቅፅል ኢና። ኣብ ገጽ 116 ናብ በሽር ደወለት። በሽር መኪና ሒዙ ናብቲ ዘላቶ ጠበቕ በለ። እቲ ሕቶ እንታይ መስለካ? ስደተኛታት ኣብ እስራኤል መኪና ክሕዙ ዝፍቀደሎም ዝነበረ ዝተወሰነ ግዜ እዩ። ኣይተፈቅደሎምን ከማን ብሓይሎም ዝሓዝዎ ቁሩብ ኣዋርሕ እየን። ድሕሪኡ ተመንጢሎም እዮም። ሕጂ ግዜ እንተትገልጽ ነርካ ቁሩብ ነቲ ዛንታ ህይወት መሃቦ ነይሩ ማለት እየ። ግዜ ይገለጽካን፣ ስለዚ ዋላ እቲ ፈጠራውነት ኮይኑስ ግን እቲ ክውንነት ቁሩብ ይጠፍኦ ኣሎ። እቲ ሰብሲ ኣንቢቡስ ትፈኽሶ ኣላ እታ ዛንታ። ብኸምኡ እየ ዝሓተካ ዘለኹ። ስለምንታይ ከምኡ ወሲንካ? ስለምንታይ ሓተትካን? መዓስ ኣበየናይ ዓመተ ምህረት እዮም መኪና ክሕዙ ዝኽእሎም ነይሮም? መኪና ክሕዙ ክኢሎም ድዮም ብሓፈሽኡ ስደተኛታት ኣብ እስራኤል? መኪና ዝሕዙ ግን ኣለዉ ምሽ? ተኸልኪሎም እዮም። ንዝተወሰነ ኣዋርሕ ይሕዙ ነይሮም። ድሕሪኡ ግን እተን መኪና ግን ይሕዙ ነይሮም እዮም። ሕጂ እንታይ መሲልካ? ኣብ ልብወለድ፣ ማለት ሴቲንግ ዝበሃል ኣሎ። ሴቲንግ ሕጂ እቲ ግዜን እቲ ቦታን ማለት እዩ። ሕጂ እቲ ንግዜን ንቦታን፣ ብግልፂ ኣብ ከምዚ ቦታ ከምዚ ዓመተ ምህረት ኢልካ ኣይግለፅን እዩ ብዙሕ ግዜ። እንታይ ኢኻ ትገብር ግን ነቲ ኩነታት ተርእዮ ምሽ ሽዑ ሰብ ኣሃ ኣብ ከምዚ ክኸውን ኣለዎ ማለት እዩ። ሕጂ መኪና እንድሕር ዝተሓዝ ነይሩ ኮይኑ ምናልባት እንድሕር መኪና ዘይተሓዝ ነይሩ ተዝኾን ፅቡቅ ኣለኻ። ግን ኣብ ዝተወሰነ እዋን መኪና እንድሕር ተታሒዙ እንታይ ዝብል እቲ ሰብ ምስ ኣንበበ መሲልካ? ኦኬ ኣብዚ እዋን እዚ እዩ ማለት እዩ ነይሩ። እቲ ፍጻሜ ሲ ኣብ ከምዚ እዋን እዩ መኪና ኣብ ዝተሓዘሉ እዋን እዩ። ስለምንታይ ከምዚ ክብል ንሕና ንገድፎ ነቲ ሰብ? ክትገልጻ ትኽእል ዲኻ ንስኻ ኣብታ ዛንታኻ? ምኽንያቱ እቲ ኤርትራውያን ወይ ሱዳናውያን መኪና ዝሕዝሉ ዝነበሩ ግዜ እሞ ዝኾነት ኤርትራዊት ጓል ኣንስተይቲ ዋላ ዝኾነት ካራክተር ድሓን ንበላ ስራሕ ስኢና ኣይትጽገምን እያ። ትጽገም ኣይነበረትን። ሙሉእ ገንዘብ ዝሓዝሉ ግዜ እዩ። 2015 16 እዩ። ኣብ ባንኮም ገንዘብ ዘቐመጡ እዮም መብዛሕትኦም። ንደገ ክወፁ ዝኽእሉ ሰባት እዮም። ዓቕሚ ዘለዎም ሰባት እዮም። እዛ ጓል እዚኣ ብኸምኡ ሽግር ክትሽገር ኣይትኽእልን። ይጋራጮ ኣሎ ሕጂ ከማን። እዚ ትብለኒ ዘለኻ 2011 12 እንተዝኸውን ነይሩ ሰብኣያ ንብዙሓት ሰባት የውፅእ ስለ ዝነበረ ተፀጊሙ እንተልካኒ ክኣምን ይኽእል እየ፣ ወይ ዝኾነ ኣንባባይ ክኣምን ይኽእል እዩ። 2015 16 መኪና ክሕዙ ዝኸኣልሉ ግዜ እንተኾይኑ ግን ብዙሓት ካራክተርስ ገንዘብ ገይሮም እዮም፣ ሃብቲሞም እዮም፣ ዝሽገሩሉ ግዜ ኣይኮነን። ሽሻይ ኣብዚኣ ተያሲልካ። ሕጂ ናብታ ክስታይ ኢና ክንምለስ። ሕጂ ዜርና ዜርና እዚ ናይ ፈጠራ ነገር እንድዩ። ሕጂ፣ ሙሉእ ብሙሉእ ኢለካ እኮ እያ፣ 100% ክውንነት ኣይኮንካን ተንፀባርቕ፣ ግን ኣብቲ ክውንነት ተመርኩስካ ዝኾነ መልእኽቲ ከተሕልፍ ኢኻ ትፍትን። ሕጂ እቲ ህይወት ኣሎ ብዓብዩ፣ ካልእ ድማ እቲ መልእኽቲ፣ እቲ ቲም ከዓኒ እንታይ እዩ? ሰባት ኣብ ፀገም እዮም ዘለዉ። ኣብ ፀገም ዝወለዶ ድማ ኣብ ከምዚ ዓይነት ይወድቁ እዮም ዝብል። ዋላ እውን እዛ ናይ ንኣብነት እዛ ድቡል ሓዊ ዝኮርኳ ከምኡ እኳ ኣይተፈጥረን፣ ከምኡ ሲ ኣይተፈጥረን። ግን ሰባት ግን ከምኡ ክሳብ ክንዱ ዓይነት ስጉምቲ ክወስዱ ይኽእሉ እዮም ኢልካ ኢኻ ተርእዮም ማለት እዩ። ህይወት ሲ ዝተፈላለዩ ህይወት ኣሎ። ንስኻ ግን ከም ማለት ሲ ነፃነትካ ተጠቒምካ ሓደ ዛንታ ክትፈጥር ትኽእል ኢኻ ማለት እዩ ኣብ ልቢ ወለድ። ስለዚ ልቢ ወለድ ማለት ታሪኻዊ ማለት ሓቀኛ እዩ ማለት ኣይኮነን። ግን ኣብ ሓቂ ዝተመርኮሰ ቁሩብ ሓቅነት ዘለዎ ኮይኑ ንስኻ ግን ዛንታ ፈጢርካ ሓደ ህይወት ፈጢርካ ናይ ገለ ሰባት ናትካ ፍጡራት እዮም። በየነ፣ እቲ ሕቶ ክእመን ዝኽእል ኣይኮነን። ክተእምነናስ ኣይከኣልካን። እንታይ ኢልካ ከእምነካ ኣይክእልን ይኸውን ንዓኻ። ኖ፣ ኖ፣ ዋላ ንዝኾነ ኣንባቢ ሲ ቁሩብ ሲ እቲ ዛንታ መሳጢ እዩ፣ ይስሕበካ እዩ፣ ተደንግፀካ እያ። ኣብ መጨረሽትኡ ዋላ ቁሩብ መስሓቅ እንተኾነት ማለት እዩ። ምክንያቱ መስሓቅ ዝብለካ ዘለኹ ከዓኒ ካብ ሊብያ ደብዳቤ ክትሰድድ ዝኸኣለት ጓል እያ። ከምኡ ጌርካ ኢኻ ሃኒፅካያ ወይ ከምኡ ኢኻ ዛዚምካያ። ካብ ሊብያ ናብ እስራኤል ደብዳቤ ክኣቱ በምንም ተኣምር ኣይክእልን እዩ። መሰጅ ናይ ቴሌፎን ክኸውን ይኽእል፣ ዝእመን፣ ዝስማዕ ወይ እንታይ ንስካ ሕጂ እውን ናብ ክስታይ ክወስደካ ማለት እዩ። እቲ ናይ ፈጠራ ስራሕ እየ ክወስደካ ማለት እዩ። ተረዳእኒ? ፈጠራ እዩ። ተረዳእኒ? ፈጠራ እዩ። ግን እቲ ከመይ ጌርካ ትዓፅዎ፣ ከመይ ጌርካ ትውድኦ ናትካ ስልጣን እዩ። ተረዳእኒ? ናይ ተፃሓፊ ስልጣን እዩ። ብኸመይ ትውድኦ፣ ብኸመይ ትገብሮ ናትካ ስልጣን። ኣንበብቲ እኮ በየነ፣ ኖ፣ ኖ፣ በየነ፣ ኣንበብቲ ሲ ብግዜና ተፃዊቱ ክብሉካ ክእሉ እዮም። ካበይ ናበይ ይዛረብ ኣሎ? ኣበይና ዓመተ ምህረት እዩ? ኣበይና ዓመተ ምህረት እዩ ካብ ሊብያ ናብ እስራኤል ደብዳቤ ዝኸደ? እዛ ሰብ እዚኣ ኣማራፂ እኮ ኣለዋ። SMS ክትገብረሉ ትኽእል፣ ቴሌፎን ምስቲ ግዜ ዝኸይድ፣ ምክንያቱ ኣብ 2010 ክሳብ 2017 ኢና ንዛረብ ዘለና እንድሕር ኮይኑ ማለት እዩ። ካልኣይ፣ ሓንቲ ጓል ኣንስተይቲ ካብ እስራኤል ክትወፅእ ከላ፣ ናብ ሊብያ ክትከይድ ከላ ትሓልፎ መስርሓት ኣለዋ። እዞም ነገራት እዚኦም ኣይተፀንዑን ኣይተሓተቱን፣ ወላ ሓንቲ የለውን ኣብቲ ዛንታ። ኣብ መጨረሻ ዝገረመኒ ኸ ደብዳቤ ፅሒፋ ኢኻ ትብለና ዘለኻ ካብ ሊብያ ናብ እስራኤል። የለን እኮኒ። ክልቲአን ሃገራት በቲ ክውን፣ ካብቲ ክውን ኣይንውፃእ፣ ካብቲ ክውን ንበገስ። እዚኣ እንታይ መሲልካ? ስማዕ እሞ፣ እዚኣ ክንሓድረላ እንዲና፣ ምክንያቱ ንስኻ እቲ ሪያሊቲ ኣብኡ ስለ ዝነበርካ ኩሉ እቲ ህይወት ስለ ትፈልጦ ኢኻ ዲቴይል ክስታይ ትገብር ዘለኻ። እንታይ ክብለካ ዝደሊ መስካ፣ ብምንታይ ክድምድማ፣ ኣነ ነፃ ስልጣን ኣለኒ፣ ፅሒፈ ኣለኹ። ሕጂ ከመይ ገይሩ ሰባት የንብብዋ ናቶም ትምልከት ማለት እዩ። ስለዚ ኣይ ሆፕ ካብ እስራኤል ዘለዉ ድማ ካልእ ርእይቶ ክመፀኒ ተስፋ ገብር ምስ ኣንብቡ። ሓራይ፣ ፅቡቅ። ስለዚ ናብ ካልእ ሕቶ። ናይ መጨረሻ ዘላትኒ ሕቶ እንታይ እያ? ምስ መምህር መኮነን ተስፋይ ብሓንሳብ ኢኹም ትሰርሑ፣ ኣብ ናትካ መደብ ስራሕ ኣለዎ። መኮነን ተስፋይ እውን ሓፂር ዛንታ ፅሕፍ እዩ። ኣብቲ መፅሓፍ ስሙ ይጠቐስካዮ፣ ስለ ዘይሃብካዮ ንክሪኤልካ ዲኻ ወይ ስለምንታይ ሃብካዮን ወይ ከዓኒ ኣበርክቶ ስለ ዘይነበሮ ዲኻ ዘይጠቐስካዮ? እዚታት ከመይ ነይሩ እቲ ናትካ እንታይ ዝበሃል? እዚኣ ምስ መኩ ዓርከይ ከተባእሰኒ ኢልካ ካብ ኖ፣ ኖ፣ ኣይኮንኩን። በየነ፣ ናተይ ሕቶታት ኣብ ዙርያ ዝፈልጡ እንዳሃለወ ከሎ፣ ባዕሉ እውን ይፈልጦ እንዳኾነ ከሎ፣ ነቲ ቴክኒካት፣ ነቲ ዛንታ፣ ነቲ ኣዘናትዋ፣ ነቲ ኩሉ ስለምንታይ እዩ ከምዚ ዓይነት ነገራት ክርኢ ዝግድደኒ መፅሓፍ ፅሒፉ እዩ ናተይ ሕቶ። መኮነን እንድሕር ኣብ ጥቓኻ ኣሎ ኮይኑ፣ ንበዓል ኣብርሃም ተስፋልኡል እንድሕር ሂብካዮም ኮንካ፣ ነቲ መሳርሕትኻ ዶክተር ኢብራሂም እንድሕር ሂብካዮ ኮንካ፣ ክሳብ ኩሉ ዲኻ ዋዲድካዮ በቃ እዛ መፅሓፍ ሕጂ ኖ፣ ኖ፣ ካልእ እኮ ኣነ ዝፅበ፣ ኖ፣ ኖ፣ እንታይ መስለካ በየነ፣ እቲ ዛንታን እቲ ኣፀሓሕፋን ኣሎ፣ ብዙሕ ፅቡቅ ነገር ኣሎ ዝመሰጠኒ። ካብ ካልኦት ክረኽቦ ዘይክእል ኣሎ፣ which is ብጣዕሚ ዘድነቕክዎ ኣሎ። ግን እዞም ዝብለካ ዘለኹ ከዓ ክሰግሮም ኣይከኣልኩን። ኣብ ዙርያኻ ዘለዉ ሰባት ከዓ ሪኦም ኣለኹ። ኣነ እንድሕር ደኣኒ ሓደ ዋሃ ዘበለ ነገር ካባኻ ተፀበየ ይፍረደኒ ድዩ ኣይፍረደንን እዩ? ኖ፣ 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 ኖ። ማለት ሕጂ ናይ መኮንን ንኣብነት ኣብርሃም ተስፋልኡል ኣንቢብዋ ርእይቶ ሂብኒ፣ ብኡ ድማ እቲ ክስታይ ገይረ፣ ሞኬ እውን ብመጠኑ ክስታይ ገይሩ። ስለዚ እዚ ናትካ ርእይቶ እዩ፣ ናቶም ርእይቶ ከዓ ሂቦም ከዓ በቲ ዝሃቦ መሰረት ከዓ ክስታይ ገይርና ኢና። ሕጂስ ግድነት ንስኻ በቲ ዝደለኻዮ ክኸውን ኣይትፀበ። ዋላ 10 ሰባት ማለት ውሃ ዝበሉ ፀሓፍቲ ሪኦም ዋላ ገምጊሞም ርእይቶ ተሂቦም ሲ፣ ባይ ዘ ወይ ናይ ክስቶ ኣንቢብካ ክትከውን ትኽእል ኢኻ፣ ኣብ ቴድሮስ ኣብርሃም ብዛዕባ ዝፀሓፋ ህየሳ ማለት። ኣይደገፍኩዎን እቲ ዝፀሓፎ ንሱ። እንታይ ኢልካ? ኣይደገፍኩዎን እቲ ዝፀሓፎ ቴድሮስ። እዎ፣ ከይትድግፎ ትኽእል ኢኻ። እንታይ መሲልካ? እንታይ ማለት እየ? ሕጂ ሲ ንስኻ ናትካ ርእይቶ እንዲ ዘለካ፣ እሱ ከዓኒ ካብቲ ናትካ ብዝተፈለየ መንገዲ እዩ ፅሒፍዋ ዘሎ ብዛዕባ እታ መፅሓፍ ማለት እዩ። ኣብርሃም ከዓ ከምኡ፣ መኮንን ከዓ ነናቶም ክህልዎም። ሕጂ ሲ ግድነት ኣይኮነን። ካልኦት ሰባት ኣይረኣይዋን ድዮም? ከምዚ ናተይ ኣተሓሳስባ ንምንታይ ከንፀባርቁልካ ዘይፈተኑ ክትብል ኣይትኽእልን ኢኻ። ትረድሃኒ? እሶም ናቶም ርእይቶ ኣለዎም፣ ንስኻ ናትካ ርእይቶ ኣለካ፣ ናተይ ርእይቶ ኣለኒ። ኣልቲሜትሊ ግን እንታይ ኢኻ ትገብር? እዚ ሳይንቲፊክ ፅሕፈት ኣይኮነን ማለት ፕሮሲጀራል ከምዝን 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 ኢልካ ትፅሕፎ ኣይኮነን። እዚ ክሪኤቲቭ ራይቲንግ እዚ ማለት ፈጠራዊ ስራሕ ስለ ዝኾነ፣ ፈጠራዊ ከዓኒ ነቲ ዝፈጠሮ ዝወሃብ ስልጣን እዩ። ስለዚ ኣራይ ርእይቶ ክህልወካ ክእል፣ ከምዚኣ ተትኮን ፅቡቅ ነይራ፣ ግን ከምዚኣ ክትከውን ነይርዋ ግን ክበሃል ኣይከኣልን። ስለዚ ዝኾነ ሰብ ነናቱ ርእይቶ እዩ ዝህብ እምበር፣ እዚ 100% ፅቡቅ እዩ፣ እዚ ጌጋ እዩ ክብል ኣይክእልን እዩ። ስለዚ ንሳቶም እውን ከምኡ ማለት እዩ። መኮንን ይኹን ኣብርሃም ተስፋልኡል ይኹን ዶክተር ኢብራሂም ይኹን ገለመለ ኩሎም ርእይቶኦም ሂቦም እዮም፣ ግን ነናቶም ዝተፈላለየ ርእይቶ እዩ። ናትካ ዝተፈላለየ ርእይቶ እዩ፣ ናተይ እውን ዝተፈላለየ ርእይቶ እዩ። ኣብ መወዳእታ ግን ኣበይ ዝወድቕ? ኣብቲ ፀሓፊ እዩ ዝወድቕ ማለት እዩ። ስለዚ ንምንታይ ዘይሃቡ ርእይቶ? ርእይቶ ሂቦም እዮም፣ ግን ከምዚ ናትካ ርእይቶ ከይከውን ይኽእል እዩ። ትርድኣኒ? ተረዲአካ። ኣነ ከዓ ፅሒፈ እየ። ከምዚ ከምቲ ንስኻ ትደልዮ ፅሕፈት እውን ከይከውን ይኽእል እዩ። ስለዚ ኣብ መወዳእታ ከመይ ጌርካ ኢኻ ልበወለድ ትፅሕፍ፣ ከመይ ጌርካ ኢኻ ሾርት ስቶሪ ትፅሕፍ ኢኻ ትመፅእ ማለት እዩ። ሾርት ስቶሪ ነናቱ ክሪኤቲቭ ስለ ዝኾነ፣ ፈጠራዊ ስለ ዝኾነ፣ እቲ ፈጣሪ ንዑ ይምልከት ማለት እዩ። እቶም ኣንበብቱ ከዓኒ ዝተፈላለዩ ክኾኑ ይኽእሉ እዮም። ገሊኦም ዝቕበልዎ፣ ገሊኦም ከዓ ዘይቅበልዎ ነቲ ፅሑፍ ክኾኑ ይኽእሉ እዮም። ስለዚ እዚ ዕዳጋ እዩ ማለት ናትካ ስልጣን ኣለካ፣ ትፅሕፍ፣ ንህይወት ኢኻ ትገልፆ። ኣፍተር ኦል እኮ እንታይ መስልካ፣ ህይወት ከም ዝገለፅካ እንታይ ይበሃል ትገብረን ዘላ ንዓይ ሕቶታትና እኳ ወዲእና ኢና፣ ግን እቲ ንህይወት ኢኻ ትገልፃ ክትብለኒ ከለኻ ነቲ ኤርትራዊ ዝሓልፎ ዘሎ ህይወት ክንገልፆ እንድሕር ኮይናስ ካብዚ ብዝሓሸ ወይ ከዓኒ ካብዚ ብዝተፈለየ ክግለፅ ይኽእልን ይግብኦን ዝብል እሱ እዩ እቲ ናተይ መበገሲ ንሱ እዩ እምበረይ እዛ መፅሓፍ እውን ንኢሳ ወይ ሓሚቓ ኣይኮነትን። ብጣዕሚ ፅቡቕ ዛንታታት ኣለዋ። ልዕሊ ኩሉ ዘድነቕክዎ ከዓኒ ነቲ ናይ ጴንጤ ወይ ነቶም ናይ ካልእ እምነት ዘለዎም ኤርትራውያን ዝወርዶም ዝነበረ ኣደራዕ ክትገልፆን ኣተኩሮ ክትህቦን ምኽኣልካ ሓደ ካብ ዘድነቕክዎ ነይሩ። ካልእ ነቲ ኣብ መንጎ ኤርትራውያንን ኢትዮጵያውያንን ኮይኖም ዝወርዶም ዝነበረ ተፅዕኖታትን ሽግራትን ምግላፅካ እውን ሓደ ካብ ዘድነቕክዎ ነይሩ። እቲ ዘምፀኻዮ ዓይነት ብዝሒ ህይወት፣ እቲ ዓይነት እንታይ ዝበሃል ኣድኒቐዮ ንሱ። ነፍሲ ወከፍ ዛንታ እውን ዋላ ካልኣይ ግዜ ከንብባ ከለኹ እውን መሲጣትኒ እያ። ኣብቲ ዘሕዝን ትሕዝነካ እያ፣ ኣብቲ ዘገርም ተገርመካ እያ። ግን ምስዚ ንሓልፎ ዘለና ህይወት፣ ምስቲ መዓልታዊ ዝሕለፍ ዘሎ ህይወት፣ እቶም ዛንታታትና ከዓኒ ብዝግባእ ንዕኡ ብዘንፀባርቑ ብዝረቐቑ መንገዲ ክኾኑ ዶ ኣይግብኦምን ብዝብል ጥሙሕ እየ ዝዛረብ ዘለኹ። ብካልእ ብኣሉታ ገለ ኣይኮንኩን ማለት እየ። ኖ ኖ ኖ፣ ፅቡቅ እኮ እዩ ማለት ከምዚ ዓይነት ሕቶታት ምቕራብ የብልሓካ እዩ፣ የምህረካ እዩ ማለት እዩ። ክንዘራረብ ከለና እኮ ሕጂ ኣነ መሃር ካልኦት ዝሰምዑና እውን ክመሃሩ እዮም ማለት እዩ። ከም ማለት ኣነ ዘይረኣኽዎ ኣንግል እስኻ ክትሪኦ ከለኻ ንመፃኢ ሲ ክትሓስበሉ ዝገብር ነገር እዩ። ኣነ ፈትዎ እየ ከምኡ ዓይነት ምግባርካ። እንኳዕ ኣፍታ ይበልካኒ፣ ብጣዕሚ ፅብቕቲ፣ እንኳዕ እዚኣ ከምኡ እንተኢልካኒ ብዙሕ ግዜ ምሽ ይህቦም ንሰባት እስከ ርእይቶ ሃብ፣ ብጣዕሚ ፅቡቅ ይብሉኻ። እዚኦም እዮም ዘጋግዩና ዘለዉ። ኣይጠቕመካን እዩ። ተረዳ ኣይጠቕመካን እዩ ንዓኻ። እንታይ ዝጠቕመካ ግን ፅቡቅ እኳ ተሃለወት ከምዚ ክትብሎ ፀናሕካ መወዳእታ ማለት እዩ። ግን እዚአን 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 ሲ ክዕርያ ነይርወን እንድሕር ኢልካ እስኻ በዚ መስለካ ኢኻ ፅሒፍካ። እስኻ ዘይረኣኻዮ ነገር ዘይመሰለካ ነገር ግን ክነግረካ ከሎ ንዓኻ እወታዊ ክስታይ ኢንፑት እዩ። ተረዲኻኒ? ሕጂ ሲ ብፍላይ ኣብ ከምዚ ሜድያ ክንቀርብ ከለና ንሕና ከማኻ ከማይ እዞም ጋዜጠኛታት ማለት እዩ ንሰባት ከተብሎም እዩ ዘለካ፣ ክትብርብሮም እዩ ዘለካ። ብድሕሪኡ እሶም ይመሃሩ፣ እቲ ካልእ ዝሰምዕ እውን ይመሃር። ስለዚ ሲ ብፖዘቲቭ ክስታይ ዝሪኦ እቲ ትብሎ ዘለካ ብጣዕሚ ብጣዕሚ ከማን ኣነስ ከምኡ ኣይተፀብኾን ማለት እዩ። ብዙሕ ሰብ በቃ ፀሓፋይና ገለመለ ገለ ኢሉ እዩ ክስታይ ዝገብር። ግን ብከምዚ ዓይነት ክሪቲካል ክትሪኦ ከለካ ነገራት ግን ናይ ብሓቂ ሃናፂ እዩ። ስለዚ ፅቡቅ ፈትዮ እቲ ስታይልካ እውን መፃ እውን ከምኡ ዓይነት ከተብሎ እየ ዝምዕደካ ማለት እዩ። ስለዚ ሕጉስ እየ ማለት እዩ። ኣብ መጨረሽታ ዘለካ መደብ ብዛዕባ እዛ መፅሓፍ ከምዚ ዝገለፅክዎ ብዙሓት እውን ነጊሮምካ ክኾኑ እዮም። ብዙሕ ግድፈት ናይ ቃላት በሎ ካልእ በሎ ካልእ በሎ ኣብቲ ካቨር በሎ ዋላ ኣብቲ ርእስቲ ብዙሕ ኣሎ። ካልኣይ ግዜ ተትዕረስ ዘብለካ ማለት እዩ። እንታይ ኣለካ መደብ? ማለት ካልእ ዝሓዝክዎ ዕብይ ዝበለ ስራሕ ኣሎ ሕጂ ኣብዚ እዋን እዚ ግን ምስ ማለት እምኩሉ ምናልባት ከም ብሓድሽ ገለገለ ርእይቶታት ተቐቢለ ዳግማይ ፅሒፈ ምስ ኣተወቶም ክሳይ ክገብር መደብ ኣለና። ማለት ከም ዝበልካዮ ዋላ እዚ ናትካ ርእይቶ እውን ኣብ ግምት ተኣትዩ ናይ ካልኦት እውን ኣብ ግምት ተኣትዩ ገለ ቁሩብ ኣመሓይሽካ ንዝሓሸ ዝርጋሐ ምናልባት ምስ እምኩሉ ገለ ስራሓት ክገብር መደብ ኣለኒ። ምስኣ ዝተተሓዘ ዝሓልፈት ማለት እዩ። ካልእ ዓበይቲ ስራሓት ግን ኣለኒ ዝሓዝክዎ ማለት እዩ ብዘይካ እዚ። ፅቡቅ፣ ተስፋ ገብር ኣብ ካልኣይ ስራሕ እውን ከምዚ ክነዕልል ፍቃደኛ ክትከውን። ንሎሚ ስለ ዝሃብካኒ ሰፊሕ መልስታት መብርሂታት ብጣዕሚ የመስግነካ። ብኣኻ ወገን ዝተረፈ እንድሕር ኣሎ ዕድል ክበካ፣ ብኣይ ወገን ወዲአ ኣለኹ። ዝተረፈ የለን። የቐንየለይ ሽሻይ ንዝገበርካለይ ዕድመ፣ ፅቡቅ ጌርካ ኣንቢብካ ከዓ ፅቡቅ ጌርካ ከዓ ሃመር ስለ ዝገበርካ የመስግነካ። ኣብ መፃኢ ተስፋ ገብር ፅቡቅ ዝበለፀ ስራሕ ተሰሪሑ ኩላትና ንተሓጓጎስ። የቐንየለይ። ንፅበየካ ኢና፣ ብዙሕ ኢና ንፅበ ካባኻ። የቐንየለይ። ምሳኹም ዝጸናሕኩ ኣዳላውን ኣቕራብን ሽሻይ ገብረሃንስ እየ። ዝመጽእ ዓርቢ ብኻልእ ትሕዝቶ ክሳብ ንራኸብ ሰሰናዩ ንኹልና። ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ዝኸበርኩም ሰማዕቲ፣ ናይ ሰዓት እዚ ፈነወና ኣብዚ ተዛዚሙ ኣሎ። ፈነወ ሬድዮ ኤረና ብሳትላይትን ኢንተርነትን ናይ 24 ሰዓታት ኣይቋርጽን እዩ። ብዩትዩብ ክትከታተሉና ንትመጹ ድማ ሬድዮ ኤረና ብምባል ሳብስክራይብ ጌርኩም ስድራ ቤት ኤረና ክትኮኑ ትኽእሉ ኢኹም። ሰላም።